ሄለን ሃፍተይ ከመይ? King yo. ኩሉ ሰላም ድዩ? ሰላም እዩ my king. My queen. ኣብ ሪሞ እያ። መጀመርታ እታ ቆልዓ መን ነይራ እባ ንገረኒ በጃኻ። ሹማ? እወ እታ ጓል። ዋዲግ ሹማ። ክገርመካስ መጀመርታ ክጅምር ከላ ገለስ ምስ ሓደ መሓዛይ ብሓንሳእ ንሪኣ ነርናስ ራፕ እየ ዝፈቱ ገለ ገለ ትብለካ ነይራ። እወ። ሽዑ ኦረዲ ሒዘያ ገለ እዛ ቆልዓ ስማርት እያ ገለ ኢለ ሽዑ ሓሊፋህኒ ገለ ኣብ ገለ ገለ ከይደ ገለ ሓሊፋህኒ ሽዑ መፅየ ገለ ብዛዕባ ራፕ ገለ ዛረቡ ነርኩም ሽዑ ኢለካ በጃኻ ባ ራፕ ክትገብር I missed it። ክሰምዓ ደልየ ነይረ ብሰንኪኣ ጥራሕ እየ ላይቭ ኣትየ ሕጂ ትፈልጥ። ንዓ ጥራሕ ተስፋ ክህብ ኢለ ኣትየ because you know I feel like you know I have a duty, so when I feel like something is important and I have something to say, then you say then ክኣቱ እየ you know otherwise ኣይኣቱን እየ። I mean like እንታይ ላይቭ ክኣቱ ከለዉ 2 ሰዓት 3 4 ሰዓት ይኣቱ። I don't do that shit። 3 4 ደቂቕ ተዛሪበ ክወፅእ እየ ተረዲእካኒ። ሲዳ ጅግና ይፈልጠኪ እየ ግን ስልጣይ ዘይዛረብ እዩ ኣማን ስሒትኪ ኣነ ብጣዕሚ እየ ሓዝን ሄለን ሓፍተይ ናይ ብሓቂ ብለኪ። ኣብሪሞ ሓወይ ኣብሪሞ ስምዓኒ ክንደይ ዓመት ተዛሪብና ክንደይ ዓመት ተረዲእካኒ ክንደይ ዓመት ተዛሪበ ክንደይ ዓመት ሓሪቐ ክንደይ ዓመት ተፃሪፈ ክንደይ ዓመት ተፀሪፈ so ሕማቑ ከዓ ተማሂርና ማለት እዩ። ግን እንታይ ድዩ መሲልካ እስኻ still ንእሽተይ ኢኻ and you know like you have still power, you have still energy ግን like I don't know ከምዚ ክትጉሄለይ ኣይደልን እየ ክትጉሂ ይደልን እየ you know like already ጀሚርካ ኣለኻ ክትጅምር ከለኻ ከመይ ነርካ ኣብሪሂም ሕጂ ከመይ ኣለኻ you know the difference። ሽዑ ከምዚ ገለ ጀሚርካ ከም ቆልዓ ታተ እናበለ ድኸይድ ደሎ ድሓር ቁሩብ እንዳሓረቅካ እንዳሓረቅካ because you see the truth ክትሪኦ ትጅምር ኣለኻ እቲ reality ኣውራጃ ሃይማኖት ከምዚ እዚ ንዓና ኣይንታይና እዩ። ንስኻ ኣብ ጀርመን ኢኻ ተወሊድካ ዓቢኻ ተረዲእካኒ ኣነ ኣብ ሽወደን እየ ዓብየ ጓል 8 ዓመት ከለኹ እየ ናብ ሽወደን መፅአ። So ፅቡቕ የለናን የሕዋት ፅቡቕ የለናን። ኣውራጃ እንታይ ከተማ እዩ ገለመለ ገለመለ እንታይ ሞ ክንደይ ግዜ ኢና ሞ ክንብለኩም ትርጉም የብሉን። ኦረዲ ዓበይቲ ሰባት ኢኹም። Yeah, come on man, we don't need to talk about this anyway። ስለምንታይ ኣነ ግን ናትካ ነገር ደጊፈዮ መሲልካ ሽሕ ግዜ ብዛዕባ ሕግደፍ ምዝራብ ሽሕ ግዜ ብዛዕባ ኢሳያስ ምዝራብ ትርጉም ትበሃል የብሉ። So እቲ ስፖርተኛ ንሓግዞ እቲ ገለ ንሓግዞ በቃ ንማዕብል ገለ ንኹን ሰባት ዋላ ወፂና ከለና that's it። በርከ ኤርትራዊ ማለት ሓንጎሉ ከይቀየረ ኣተሓሳስብኡ ከይቀየረ ኣነ ክነግረኩም እቲ ሓቂ ኤርትራዊ ማለት ኤርትራ ትበሃል ሃገር ክምስርት ዘበት የለን ኣይከውን እዩ። I'm sorry guys የለን I'm sorry የለን። ኦረዲ ነዚ መዝሚዝኩም ርኢኹም ግን ሰባት ክንከውን ኢና ኢልኩም ዝኾነ ነገር ካልእ ክንገብር ግን ኦኬ ንኽእል ኢና። ከምዚ ጌርኩም ኣብቲ ደሎ you know when you live in pain you only get pain። Why have pain ንነብር? Anyway, forget it። እታ ቆልዓ ግን ማራ ፈተያ ማራ ኬፍ ኣለዋ ክንሕግዛ ኣለና። ንዓ ምሳይ ኮንታክት ግበራ ብናተይ ፌስቡክ። ፅሒፋ ኣላ ፅሒፋ ኣላ። Okay, so ሕጂ ኮንታክት ግበርኒ okay። መን እያ ሞ ሽማ? ዋዲግ ብእምነት እዩ ኣብዚ ሹማ ዋዲግ ብእምነት ኣብ ቲክቶክ ከማን ኣላ ግን ክሰደልክ እየ ብውሽጢ መስመር ክሰደልክ እየ ኩሉ ናታ ኮንታክት። ስደደለይ እሞ ኣብርሂሞ we will do that okay። ኣይሰማዕኩዋን ክሰምዓ ምደለኹ መሊሳ ክተስምዓኒ እንድሕር ደልያ እውን ኣትያ ሕጂ I will be happy and ኣነ ከዓ ንእሽተይ ከስምዓ እየ ግን ክተስምዓኒ እንተኮይና ጥራይ እየ። ሕራይ ፅኒ ፅሕፍ ኣላ ብታሕቲ ዋዲግ ሲ ጀምሪ ገለ ኣስምዕና ከእትዋ እያ ንዓ ከእትዋ እያ ክመፅእ እያ። ኣነ I'm a fan of Mobb Deep, so ናይ Mobb Deep ከስምዓካ እየ ሙዚቃ ግን የለን። I don't know. I have a phone here. Maybe if I Thank you very much ሄለን ሓፍትና። ሄለን ሓፍትና ስንቁ ኣነ ብጣዕሚ እየ ፈትዋ፣ ቢግ ፋን እየ ካብኣ። ተባዕታይ ራፐርን ዓብይ ከማን ክኸውን እዩ። ኣነ ብጣዕሚ ሕጉስ እየ ተጀሚርኪ ናትኪ ካሪየር ማለት እዩ። ኢና ክድግፈኪ ኢና ኩላትና ኤርትራዊ። No, no, no. ኣነ ነዚ ቃልሲ ገለ ገለ ኢለ እምበር you know me and I believe in energy, you know. ኣብሪሞ ሓወይ, you know where we stand, so it's okay. እሱ ካልእ level እዩ, you know. I'm not into that industry ገለ መለ, you know that. I know. ነጊርክኒ ክንደይና ንሕና ካብቲ ፈለማ ዛረባ ኣለና ነግረክኒ ነይረ ሲብለኒ ከምዚ ግን እብለክሉ ሄለን ሓፍተይ you have to think a little bit others other you have to make your money and you take the money and give it to who you want. It's an energy, you can use it negative or positive. It's your decision. ግን ሓንቲ ነገር እንታይ ደ ክብል ደልየ, you know, like ኣነ ኣብዚ ተቃውሞ ደንበ ገለ ክጅምሮ ከለኹ ማራ ንእሽተይ እየ ነይረ፣ ማራ ንእሽተይ እየ ነይረ። ሽዑ ኣነ ራፕ ገለ ይፈቱ ነይረ፣ ድሕግዘኒ ሰብ ኣይነበረን ገለ መለ። So anyway ሓንቲ ኩሉ ነገር ንህዝቢ ኮንትሮል ንክትገብር ኢልካ ንክትሓፅቦ ኢልካ ዝዝረብ ዘረባታት ገለ መለታት ኣሎ, you know, like ነብስኻ ከይሓገዝካ ንካልእ ክትሕግዝ ኣይትኽእልን ኢኻ። Yes, you can. እንድሕር ሂማኒቲ ኣለካ ልዕሊ ነብሲ። ኣነ ሕጂ ንኣብነት ነብሰይ maybe ክሕግዝ ኣይከኣልኩን whatever። ኣነ ኣይቀፀልኩን ሙዚቃ because መጀመርታ እውን ኢንትረስት ኣይነበረንን። ነዚ ቃልሲ ጥራሕ ኢለ እየ ዝገብሮ ነይረ፣ ግን ራፕ ፍቱ ነይረ። ብዝኾነ ሕጂ ግን ነዛ ቆልዓ ገለ ምስ ረኣኽዋ ግን you know, like something spark in me, you know, like ከምዚ ንዓኣ ገለ ክዛረብ ኣለኒ፣ ንዓኣ ኢለ ገለ ክገብር ኣለኒ, you know, like ንዓኣ ፑሽ ክገብር ኣለኒ፣ ንዓኣ ተስፋ ክህበኒ ኢለ። Otherwise ኣነ ኣይኣትን እየ። ፈልጥ ፈልጥ ፈልጥ። Nice. ዝኾነ Thanks God. ኣለኹም ዲኹም? ኤይ። ሼር ኩላትኩም ሼር። Beget war. I draw first blood to be the first to set it off. My course, tap all jaws, lay down laws. We take it with jokes, with your jokes, cross the doors. Economy trying to make breeze and gun stores. And for some team go wet, you main source. My not Taurus, him balls to take causes. You all set up from the ground up, we like shit. Blood flood your eye, fuck up your optics. Switch to killer instead for nigga pop shit. You niggas know who's the top at. 95 we rocked it. 96 we strike back with more hot shit. Illuminate my team with blow like radiation. One more time for patient. Hey. ኣጆኻ ሓፍትና, okay? ወዲ። ዘይከኣል ነገር የለን። ኩሉ ነገር ኣብ ሓንጎልኩም ጥራሕ እዩ። ኣጆ። ሄለን። I love you በለለይ። And ሕጂ ከዓ እታ ደይባ ናታ ተስምዓና, okay? ሄለን ሃፍተይ, big respect. I appreciate you. ብጣዕሚ የቀነለይ። ንዓይ ብጣዕሚ ደስ ኢሉኒ ናይ ብሓቂ። I like it very much. ኣብ ቀፃሊ ኣነ ምሳይ ክሰርሕ ደልየ ኣለኹ። I invest in you. I invest ናተይ ኩሉ ዘለኒ ናተይ ገንዘበይ ኣባኺ ኢንቨስት ክገብሮ እየ። ስንታይ እስሂ ወርቂ ይብለክ ኣለኹ ሄለን። ኣብዚ ጉዳይ ናይ ረፕ ከማይ ዓይነት ኤርትራዊ ረፕ ዝክእል ርእየ ኣይፈልጥን። ንፕሲ ሃስል ኣማ ክሓልፎ፣ ንፕሲ ሃስል ክሓልፎ ይብለክ ኣለኹ ብልቢ። We have only to invest in you. We have to invest in you. Thank you ኣብሪሞ ሓወይ። Thank you ሓወይ። ገንዘብኪ ክብርቲ ሓፍተይ። Yeah, anyway ኣብሪሞ ሓወይ ክንዕልል ኢና ገለመለ። ሕጂ ግን እታ ቆልዓ ደደለይ ክሰምዓ ደልየ ኣለኹ። ኣነ ከዓ ንዓ ኢንቨስት ክገብር ደልየ ኣለኹ። ወዲ ሰብ ኢንቨስት ኣብ ልዕሊ ወዲ ሰብ ክገብር ክደሊ ከሎ ሽዑ እዩ ንባዕሉ ድምዕብል። ብራቮ። ሽዑ እዩ ንባዕሉ ፑሽ ዝገብር። ንነብስኻ ሰብ መሲልካ ኣይኮንካን ንሰብ ሰብ ትመስል። ብሓንሳእ ብሓንሳእ። I love that. From the beginning, from the beginning, directly together. ንሽተ ሓራይ ላዕሊ ምስ ከድካ ኣብ ዝባን ኮፍ ኢልካ ብሎ እንካ ሕጂ ቁሩብ ገለ ሳንቲም ብሓንሳብ ምዕባይ። እዚኣ ከዓ ኣብሪሞ ሓወይ no joke, okay? ክእርመካ ደልየ። እቲኦም ኣብ ላዕሊ ዘለዉ መዓኮሮም ክንልሕስ ኣይኮናን፣ ኣይኮነን ድባ፣ ክንልሕስ ኣይኮናን, okay? ክንልሕስ። ክንልሕስ, okay. ፅሕፈ። ክንልሕስ, okay? Yeah, I love you. I love you more. I love you more. እሺ ሕራይ ኣብሪሞ ሓወይ፣ እታ ቆልዓ ደይባ እሺ። ሕራይ እሺ። ሰላም ሰላም። እሺ ክብርቲ ሓፍተይ, thank you very much. Peace. Okay, peace, bye. Bye. ሰናይ ኣሕዋተይ፣ እዚ ትሪእዎ ዘለኹም ኣብርሃም እዩ፣ ውላድ ዲያስፖራ፣ ጀርመን ተወሊዱ ዓብዩ፣ ኤርትራዊ እዩ ግን፣ ኤርትራዊ ግን፣ ኦኬ። ብዝኾነ እዚ ኣብርሃም ከሰተ መሓሪ ይበሃል። ዩቲዩብ፣ ኢንስታግራም፣ ኣብ ፌስቡክ እውን ክትረኽቦ ትኽእሉ። ሶ ኣብቲ ቻናላት ብዙሕ ጠቃሚ ብሓቂ ይብለኩም። ሃናፂ እውን ብዙሓት መንእሰያት ሕጂ ማለት እዩ ኣብ ድራግስ መስተ ኣብ ዝኾነ ጠፊእና ዘለና ክንኸውን ንኽእል ኢና። ሶ ካብቲ ንሱ ሕሉፍ ህይወቱ ስለ ዘሕለፎ እቲ ጠንቂ ካብኡ ክመፀካ ዝኽእል እንታይ ምዃኑ ይነግረካ። ክትገድፍዎ እውን ይዕድመኩም። ናብ ማይ ተመለሱ እዩ ዝብል ዝፈትዎ ቃል ናቱ ማለት እዩ። ሶ ማይ ሰቲኹም ተዛረቡ፣ ማይ ሰቲኹም ንበሩ ገለ ይብል ማለት እዩ። ሶ ደስ ተብለኒ እቲኣ ቃል ንዓይ ብሓቂ ኣብነት ኮይኑኒ። ኣብ ዩቲዩብ ቻነል ናቱ ከይድኩም ቃላቱ ክትካፈሉ ብሓቂ ይዕድመኩም። ሶ ያ ጋይስ ብሓንሳብ ንዕበ።